ዋይ፣ እንታ ደሓን ዲኻ? እንታይ ክድሕን ደኣ? ሓንቲ ገርፋፍካ ጻዊታትሉ። ኣንታ ብዛ ኢዳ እኳ ከፊት ትኽበላ። ኣንታ እሞ እንታይ ኣጋጢምካ? ገርፋፍን ቄናንን ምዃና ንገረና ዘይበልናካ? እንታይ እያ ትብል ሚካል? መጽሓፍ ጎበሮ ርኢኻ ኣይትፍረድ ድያ ትብል? ኣንታ ሓደ ሰብ ብእግሩ ይምጻእ ስራሕ ረኺበልካ ኢሉ ስራሕ የማጻለይ። እሞ ክንዲ የቐንየለይሲ እንታይ እቲ ጉዳይ? እታ ሰበይቲ ኣብ ወጻኢ ሃገር ወድኺ ጭንቀት ገይሩ ካብ ፐላሶ ከይጸድፍ ክንሕልዎ ንውዕል ንሓድር ኣለና። ስለዚ ማይ ጨሎት ዲኺ ክትወስድዮ ዋላስ ናፍቖት ዓዱ ከውጽእ ጥበሊ ኢሎማ። እሞ ኣየ መስፍን፣ ጸዲፉ ድዩ ወላስ ክጸድፍ ደልዩ? ያ ቴቴ፣ እዚ ሲርየስ ጉዳይ እኮ እዩ። እታ ሰበይትስ ምሽክላ ኣጋጢማ ኣሎ እብለካ ኣለኹ። ኣብ መሳፍንት እታ ሰበይቲ ካላ እንሻላ። ባዕላ ትፈልጥ፣ ዋላ ንሳ ካብቲ ፐላሶ ሸለው ኣይትብልን። ዋ፣ ኣንታ ክልተ መዓልቲ ላዕልን ታሕትን ኢለ ትኬት ረኺበላ። ዋ፣ ኣንታ፣ ገርፋፍ እናበልካያስ ኣገርፊፋትካ ዶ? ኣይ ሓንጣጥ፣ ሰሓቕ ተራእይካ? ዓበይትን ከም ዓይበት ይቕደዱ፣ እዛ ማእመንካ ጥራጥ ተራእይዋ ድዩ ዝበሃል? ኣንታ ጉድ እኮ እያ ገይራትኒ፣ ጉድ ትፈልጥ ዲኻ ጉድ? ኣየ መስፍን፣ ሕጂ ከይከፈለትካ ድያ ባው ኢላ ሃዲማ ዘላ? ኣንታ ምህዳም ምሓሸ። ዋ፣ ኩሉ ሳሊጠ ትኬታ ኣብ ኢዳ ረኪበያ። ደሓር 3000 በለ ሃብኒ ይብላ። መጀመርያ በዚሑ። ጉደለለይ ይገይሽ እኮ እየ ዘለኹ ኢላትኒ። ኣነ ኸኣ ከምዛ ትፈልጠኒ፣ ዋ፣ ቦቕባቕ ስለ ዝኾንኩ ኩነታታ ተረዲኤ 500 ጎዲለልኪ ኢለያ። ኣታ መስፍን ንስኻ ኸኣ ኣብዚሕኻዮ። ተጨኒቐ ተሸጊረ እናበለትካስ ኣሽሓት መወዳእትኡ ከሞ ሂባትካ ዶ? ኣብ መጨረሽኡ ደኣ ካብ ቦርስኣ ገንዘብ ኣውጽእ ኣቢላ ቁጽር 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 ኣቢላ፣ ኣያ መስፍን ዝገበርካለይ የቐንየለይ የመስግን፣ ግን እዘን ገንዘብ ክበካ ተኾይነ ናይ ኣታዊ ውሽጢ ሃገር ረሲት ግበረለይ ኣይትብለኒ? ኣድዮ! እዋ፣ እሞ እንታይ ደኣ በልካ? ዋ፣ መጀመርያ ደኣ ከድዳ ፈቲነ፣ ረሲት ዝበሃል የብለይን ኢለያ። ወዮ ሰበይቲ ኸኣ ነዘን ገንዘብ ኣብዛ ቦርሳ እትዋ ኣቢላ፣ ቸክ ኣውጽእ ኣቢላ፣ ቸክ ክጽሕፈልካ በል ትብለኒ። ችዲ ቸክ እውን ኣይደልየልክን። ተረኺብካ ዶ? መስፍን፣ ክንደይ ግዜ ደኣ ቀረጽ ዘይክፈሎ እናሸምጠጥካ ክትነብር ደሊኻ? መወዳእትኡ ኸ? መወዳእትኡ ደኣ ክፈራርሓ ፈቲነ። ክጥሕና እኮ እየ ደልየ። ደሓርሲ ሞባይል ኣውጺኣስ ናብ ፖሊስ ክትሕብር። ዋ፣ ካብኣ ዝሃደምኩ እዚኣ መጺኣ። ያ መስፍን፣ ብዙሕ ግዜ ንሕጊ ከተታልሎን ክትጎስዮን ትኽእል ኢኻ። ወላህ እብለካ ኣለኹ፣ ኣብ መጠረሻ ላኪን ምሽክላ እዩ። ኣያ መስፍን፣ እሞ ሕጂስ ሰልድኻ ከይወሰድካ ኢኻ መጺኻ ዘለኻ ማለት እዩ። ኬድና ንሕና እንዶ ብኽሳዳ ሕንቕ ኣቢልና ሰልድኻ ሃቢ ንበላ። ዋው! እዝግሄር ኣውጺእኒ ከሎስ ሕጂ ባዕለይ ናብ ቤት ማሕቡስ ክኣቱ? ይትረፈኒ ወዲ ኣይዘ። ኣንታ ወዲ ከይትለክመና። እዛ ሰራም ሰበይትና ኣብዚኣ ክትኣቱ ሪኣትካ ከይትኸውን ከይተለክመና። ያ ዓምና፣ ሰራም ዶ ጅግና? ጅግና በላ ያኸ። ሓቅኻ እውን። ጅግና ኣባታ ንመስፍን ተህድም ደኣ። ዓምና፣ ሎመዓልቲ ደኣ ፈሊጥካ ዲኻ? ኣስመረት ኣብዚ ገዛ ምሳሕ ዓዲማትና ኣላ። ኣነ ዘይፈልጦ ደኣ ናይ ምንታይ ኢላ ክትምስሓካ? ናይ 8 መጋቢት። ሎመዓልቲ እኮ 8 መጋቢት እዩ። እዋ፣ ናይ 8 መጋቢት ኢላስ ከተምስሓክን? እንታይ ጸገም ኣለዎ ሪታ ዓምና? ኣንታ ተጠሊዐ ዶ እውይ ክብል። ኣንታ ከመይ ዝመሰለት ዓሻ ሰበይቲ ረኸብኩ ኣነ። ውይ ዓምና፣ ነስመረት ነዛ ወረጃ ሰበይትኻስ ዓሻ ክትብላ? ዋ፣ ኣንቲ ነስመረት ዲኺ ወረጃ ትብልያ ዘለኺ? ብቐደምኸ ወረጃ ሰብኣይ እምበር ወረጃ ሰበይቲ ደላ። ሓቁ እዩ መስፍን፣ ቀራን ኣድግን ለባም ሰበይትን የላን ክብል። ደሓን ነዛ ገዛ ኸዓ ቢትቢቶ ከተእትወላ እንድያ ትቃለስ ዘላ ደሓን። ኣታ ዓምና፣ ብናይ ሓንቲ መዓልቲ ምሳሕሲ ገዛ ቢትቢቶ ክትኣትዋ? ክልስ በሊ። ዋይ፣ ኣነ ደሞዝ ሰራሕተኛታት፣ ናይ ክራይ ገዛ ንኦፍቸ ታሳ ገንዘብ ይእክብ፣ ኣስመረት ከኣ ናይ 8 መጋቢት ዶ ገለ መለ ኢላስ ምሳሕ ኣብዚ ከተምስሓክን። ዓምና ከምኡ ይትበል። መስፍን እኮ እንዳሸሓሓጠ ካብ ጁባኻ እንዳንገፈካስ ንመዓልቲ ደቂ ኣንስትዮ እሞ ድማ ንሰበይትኻን ንዓናን ክትበቀልና? እዚ እሞ ዘይከውን ኢኻ። ዋ፣ ኣታ ዓምና፣ እዛ ብቂ እምበር ካን ኣኺልዋ ከምዚኣ ዝለስ ኣብታ ደምካ ክትኣትወካ ኢላ? ወረ ካብ ደመይ ሓሊፉስ ኣብ ኣንጉዐ እዩ ሰሪጉ ዘሎ እንተሕሽኪ። ዓምና፣ እዚ ቀሲንካ ካሳኻ ትመልኣሉ ዘለኻ ትካል እኮ ሳላ ደቂ ኣንስትዮን ደቂ ተባዕትዮን ብማዕረ ተሰዊኦም ዘምጽኦ ናጽነት እዩ ጠንቀላዕላዕላዕላዕ ትብለሉ ዘለኻ። ኣቤተይ፣ ኣቲ ስኻ መቸም ናይ ገድሊ ዕላል ተሰሚዕኺ ዋላ ኣውቶቡስ ቁጽሪ ናይ 4 እያ ገዲፋትኪ ትኸይድ። ደሓር ከኣ ምግዳል ተመጺእኺሲ በዓል ኣነ ተጋዲልና እንዲና። ዓምና ደኣ ተወሳኽካ ኣይ ከልቢ ውሕ ተይሉ እንዲኻ ስራ ሽል ትደሊ። ዋ፣ ምሕረትካ። ዓምና እዚ ጅግና ዝኾነ ሰብኣይስ ብኸልቢ ክፈርሕ እሞ እዚ እኮ ኣይከውን። ስጋ ክበለ ኣዚ ጓለይ። ኣቲ እዛ ዱባ እዚኣ ደኣ ኣበይ ኣላቶ? ደሓር ከኣ እቲ ምግዳልሲ ብክላሽን ጥራይ ድዩ ዝመስለኪ? ካልእ ደኣ ብምንታይ? እዋ፣ ኣቲ ነቲ ጸላኢ ዝትኩሶ ዝነበረ መዳፍዕ ኣብዚ ኮይና፣ ንዕጨ እምኒ፣ ንዕጨ እምኒ፣ ማይ ግበሮ፣ ማይ ግበሮ እናበልና ንጽሊ ነይርና ኢና። ትማሊ ፍርቂ መዓልቲ ካብ ዞባ ማእከል ናብ ዞባ ደቡብ ትጓዓዝ ዝነበረት ናይ ህዝቢ ኣውቶቡስ ብምግምጣላ ኣብ ሰብን ንብረትን ጉድኣት ወሪዱ። ንነብሰይሲ ዝሓዝኩላ የብላን። መጻኢ ዘፍቅሮም ስድራይ ግን ከምኡ ክኸውን የብሉን። ኣንታ እንታይ ኢኹም ውራይ ከም ዝኣተወኩም ሸበድበድ ትብሉ? ኣያ መስፍን፣ ሎማዓንቲ ምሳሕ ኣሎ። ከብድኻ ጥራይ ጋህ ኣብሎ። ከብደይ ጋህ ዘብሎ ደኣ እንታይ ድያ እታ ምሳሕ? እዋ፣ ድሎት ኣሎ፣ ዝግኒ ኣሎ፣ እዚ ጥብሲ ኣሎ፣ ካልእ ከዓ ዓጽሚ ኣሎ፣ በብዓይነቱ ዓጽሚ ኣሎ፣ ኣንጉዕ ከዓ ኣሎ። ኣንታ ናይ ብሓቂ ድዩ? ናይ ምንታይ ምሳሕ እዩ? በጋጣሚ 8 መጋቢት ዝተዳለወ ምሳሕ እዩ። እ? እንታይ ኢኻ ትብል ዘለኻ? 8 መጋቢት ገለ ክብሉ ሰሚዐ። ከመይ ከመይ? ኣነ እኮ ይርዳእኒ። ቅድሚ 100 ዓመት እዩ። ኣብ ፈረንሳን ኣሜሪካን ደቂ ኣንስትዮ ሰብኡትና ክሃርሙና የብሎምን፣ ማዕረ እቲ ዝሰራሕናዮ ድማ ክንክፈል ኣለና ብምባል ጻዕዳ ጨርቂ ኣልዒለን ወረቐት እናንበልበላ ዝጀመርኦ እዩ። እሞ ቅድሚ 100 ዓመት ዝተባህለ ኢና ሕጂ ክንምሳሕ? ንሕና ደኣ ተገደሰና ንምሳሕ። ምስሖ እምበር ዝኽፈሉካ ዘይብሉ ወሸለ ተረኺቡ። ስማዕ እንዶ፣ ኣብ ገዛ ኸኒሻ ኣበይ ብእምነት ዝበሃሉ ነይሮም። ቆልዑ፣ "ኣበይ ብእምነት፣ እንዳ ኣበይ እከለ ምሳሕ ተዓዲምኩም ኣለኹም" እንተ ኢሎሞም፣ "ናይ ምንታይ?" ከይበሉ እኮ እዮም። "ሕራይ ዝወደይ፣ ዓያሱ ካብ ኣፍ ደቆም ኣሕዲጎም ዘዝሰርሕዎ፣ ንሕና ኸኣ ሰዓሪፋ ከይከፈልና ንምስሖ" ይብሉ ነይሮም። ሕጂሲ ኣሜሪካውያን ፈረንሳውያን ዝገበርኦሲ ንዓና እንታይና እዩ? ብዛዕባ ሕሉፉ ዘይፈልጥ ምኖቱ ይፈልጥን እዩ። ኣብ መጻኢ ድማ እንታይ ከም ዝገብር ኣይፈልጥን እዩ። እዚ መዓልቲ እዚ ኸኣ ኣብ ኣሜሪካ፣ ፈረንሳ፣ ዓዲ እንግሊዝ ዘለዋ ደቂ ኣንስትዮ ጥራይ ዘይኮነ፣ ኣብ መላእ ዓለም ናይ ዘለዋ ደቂ ኣንስትዮ በዓል እዩ። ያ ሚካል፣ ማልኮ ማል ተልተላ ኣሜሪካ፣ ካናዳ፣ ኣውስትራልያ ትብሊ። ኤሪትራዊት ጓል ኣንስተይቲ እኮ ካላሽን ዓትዒታ ቡምባ ደርብያ ማዕርነት ኣረጋጊጻ። ኣቤት ግበርዎ ኢልካ። ማዕርነት እንታይ ማለት እዩ? ሕጅስ ሚካል ክንዲ ዝዓማኾ ትኸውን ተተዘለዓሎ ተልዕል ዶ? ደሓን ናተይ እሞ ግደፎ። ኤርትራውያን ተጋደልቲ ግን ምስ ብጾተን ኮይነን ኣብ ኲናት ማዕሪኦም ከም ዝተኮሳ፣ ማዕሪኦም ድማ ቡምባ ከም ዝደርብያስ የብልካን ታሪኽ? ከለስቕ በሊ። ዋ፣ ዋ፣ ቡምባ ምድርባይ ቀሊል ጌርክዮ። ሱማ ደርብየን በልኒ ክኣምነኪ። ዋ፣ ሚካል፣ እዝግሄር እኮ ንኣዳም ከይጽምዎ፣ ከተገልግሎ ኢሉ እዩ ካብዚ ኣካላቱ ፍንጭል ኣቢሉ ካልኣይ ተፈጢሩሉ። ኣንታ መስፍን፣ ኣበይ ናይ መጽሓፍ እዩ ጓል ኣንስተይትስ ንወዲ ተባዕታይ ከተገልግል እያ ተፈጢራ ኢሉ ተጻሕፈ? ያ መስፍን፣ ንስኻን በዓልቲ ቤትካን ኣብ ገዛ ትሰርሕዎ እስከ እርይ ቁጽር ኣቢልካ ጸብጺብካ ንገረና። ኣንታ ነየናይ ኢኻ ስራሕ ትብሎ ዘለኻ? ዋይ፣ ነቲ ለወስኩ፣ ሰንከትኩ፣ ጨርቂ ቆልዓ ሓጸብኩ፣ ቆልዓ ኣፋነኹ፣ ቆልዓ ካብ ትምህርቲ ተቐበልኩ። ነዚ ዲኻ ስራሕ ትብሎ ዘለኻ? ካብዚ ሓሊፈስ እንታይ እየን ክሰርሓ? እቲ ጠነስኩ፣ ሓረስኩ፣ ኣጥበኹ፣ ሓዘልኩ። እዚ ኸኣ እባ ኣይትረስዓዮ። እሞ ሕጂ ኣነ ድየ ጨርቂ ቆልዓ ክሓጽብ? እንዳ ጠሓኒት ከይደ ከጥሕን? ኣብ ጨርቂ ቆልዓ ተበጺሕካሲ? እንታይ ኢና ክንብለካ? መስፍን ጎርጎሮ! ንብለካ። እዚ ደደይ እዚ። ንሱ እሞ ወራዙት ዝገብሮ ምክፍፋል ናይ ስራሕ እዩ። ኣያ መስፍን፣ ስሙን ተግባሩን ሓደ። ወላሂ ሽም ይመርሕ ክበሃል ሓቂ እዩ። ናቱ ረኺብክሉ። ኣብ ጎረቤትና እንዳ ሓጎስ ዝበሃሉ ነይሮም። ደቆም ኣዋልድ ጥራይ። ኣድዮ፣ ሕዋስ ዘይብለን ኩለን ኣዋልድ እዘን ኮፍ ኢለን ድሸና። እዋይ ጉድ ረኺቦም። መስፍን፣ ኮፍ ኢልና ክንሸይን እኮ ምርጫና ዘይኮነ ስራሕ ፈጣሪ እዩ። ከመይ ጌርካ ንስራሕ ፈጣሪ ተቋናጽቦ ኣለኻ? ሳሕ ካላም ያ ዛሚት። ያ መስፍን፣ ጓል ምውላድ ንዓኻ እንታይ ማለት እዩ? ጓል ምውላድ ደኣ ጉድ ምውላድ። ዋእ፣ ንዓባ? እሞ ንዓኻ ጉድ እያ ወሊዳትካ ማለት እዩ። ቆልዓ? ኣቲ ቆልዓ ኣይኮነን ሕጂ። ጓል ኣንስተይቲ ማለት እኮ እታ ትምሕለላ ኣዴኻ፣ እታ ትሕበነላ ሰበይትኻ፣ እታ ትሓልየላ ሓፍትኻ፣ እታ ልብኻ ጥፍእ ትብለላ ጓልካ ማለት እኮ እዩ። ስለዚ ንገዛእ ስጋኻ ኣይተነኣእስ። ኣይ መስፍን፣ ጉድ ውለድ። መምህር ጽጋና ክትምህረልና ከላ ንዓና ክትእርመላ ከላስ ጉድ፣ ባድ፣ ጉድ፣ ባድ ኢላ እኳ ትእርመላ ነይራ። ኣንታ ኮይንዎ እንዲ ሕዋስ ዘይብለን። የብለንን። ኣብ ርእሲ ብርእሲ እንድያ ወሊዳተን። ኣይ ኣባ ንዓታተን ከዕብዩ ዘሕለፍዎ። እቲ ሰብኣይ ቀትሪ ሚነዋረ ውዒሉ ለይቲ ዋርድያ እዩ ዝሓድር። እታ ሰበይቲ ገዛ ገዛ ከይዳ ትሓጽብ። እዚ ክብለኩም ከለኹ ግን ኣብቲ ገዛ ዝነበረ ፍቕሪ፣ ዋይ። ክንስቕ በሊ፣ ዘረባ ረኺበልኪ ዲኺ? ፋሕ ጭንግራሕ ኢልካ ውዒልካ ደኣ መኣስ እዩ ምፍታውን ምፍቃርን ክርከብ በሊ? እቲ ተፋላሊኻ ምውዓል ግዲ ዘናፋፍቖም ኮይኑሲ፣ እዛ ማይ ጽርይቲ ሰትዮም ስቕ ኣምስዮምሲ ሩፍ ኢሎም ከኣ እዮም ዝድቅሱ። ዋይ፣ እዚ ዘይድቃስና ግበሮ ጓለይ። ዋይ። ኣቲ ካብቲ ንምዕባየን ንላዕሊ ንምምሳለን ዘሎ ኣደራዕ እባ ሕሰቢ። መሕጸይኤን፣ መመርዓዊኤን፣ ንገዝመን። ዋይ፣ ኣይረኸብ። ኣቲ ለለ፣ ክሓተክን ዶ? እሞ እተን ኣቆልዑሲ ይፋተዋ ዶ? ላም ከም መራሒተን ድዩ ዝተባህለ? እታ ኣቦኤንን ኣዲኤንን ዝገብርዋ እየን ዝገብራ ንሳተን። ናይ መን ደኣ ክወስዳ ደሊኺ? ንውላድካ እታ ትኸዳ መገዲ ኣርእዮ እሞ ንሱ ኸኣ ብኣኣ ክኽተል ክበሃል ኣይሰማዕኻን ዲኻ? ከምኡ ዝብል ብሂል ኣሎ። ኣይ እባ እታ ኣዲኤን ንግሆ ተሲኣ ሰለስተ ጥስቲ ገይራ ምስ ደቃ ክትሓጽብ ከላ ኣቕንእ እያ ተብለካ። ኣብቲ ኣጋ ፋዱስ ክኾን ከሎ ነተን ደቃ እንታይ ትብለን መሲልኩም? እወ ሕጂስ ኣቦኺ እንተዝመጽእ ሕውስ ሕውስ ኣቢሉ መብዝሓና። ነዚ ዝተጸምቆ ከኣ ምሰጣሓልና ነይሩ ትብለን። እዋይ ለምለምን ኣዛሚትን መቸም ጸገም ምዝንታው ኢኽን ትፈትዋ። እስኪ ጠጥዑም ዕልላ፣ ጠጥዑም። ዋይ መስፍን፣ ጌና ዕላል ኣይወደእትን፣ ጓለይ ቀጽልና ለሊኖ። ንምሸቱ ኸ? ንምሸቱ ደኣ ወይለይ፣ ሰብ እኮ ዝዘርኦ እዩ ዝዓጽድ። እታ ዓባይ ብሕክምና ተመሪቓ ኣብ ሆስፒታል ሓሊበት ዶክተር ውሽጣዊ ሕማማት ኮይና ትሰርሕ ኣላ። እታ ምንኣሳ ብኢንጂነሪንግ ተመሪቓ ኣብ ቢሻ ኣላ። እታ ማእከለይቲ ብቋንቋን ስነ ጽሑፍን ተመሪቓ ፊልምታት ትደርስን ትዋሳእን ኣላ። እተን ክልተ ንኣሽቱ ኸ ኣብ ማይ ነፍሒ ናይ ካልኣይን ሳልሳይን ዓመት ተምሃሮ ኣለዋ። ወለደን ብአአን ኩሉ ሳዕ ሕቡናት እዮም። ዝወለደ ከማና ይፍጠረሉ እዮም ዝብሉ። ስምዒ እንዶ ለምለም፣ ሕጂስ ተመርዕየ እንዶ? ነዚ እንታይ ሕቶ ደሊኻሉ? እታ ዶክተር ከምኣ ዶክተር፣ እታ ኢንጂነር ከኣ ከምኣ ኢንጂነር ከም ዝምርዓውስ ፍሉጥ ነገር እዩ። መስፍኒኖ። ኣቲ ለሊ፣ እሞ እታ ገዛ ደኣ ደሞዝ ብደሞዝ ኮነስ ዝንጥንጥንጥንጥ ኢሎም ይኾኑ እምበር። ኣዲኤል፣ ነዛ ሕዝ ክተብልያ እያ ትረስሕን ትረክስን ኮይኑ ዝስምዓኪ። ኣሰይ። ኣቦን እሞ ግደፍዎ በቃ፣ ናብዛ ቁልዕነቱ እዩ ተመሊሱ። ንሱን ባድልኡን ከረባትኡን ዓጠጠጠጠጠጥ ዝብል ስካርብኡን ገይሩ፣ ዋ፣ እንታይ እሞ ክብለኪ እየ፣ ፍሻለ ዶ ትበልቲ? ስምዒ እንዶ ለምለም፣ እሞ ዘይተመርዓወት ትህልወ ኣሎ? ኣይ መስፍን ተበላጺ። ነተን ጉድ እባ፣ ከምዚ እባ ትብለን ዝነበርካሲ እምበኣር ካብኦን ጓል ደሊኻ። የለ። እንታይ መስፍን ኣሎ? እንዳ መስፍን ኣትየን እሞ እንታይ ከፊእወን? እንዳ መስፍን ደላላይ እኮ እየን ዝኣትዋ ዘለዋ። ኣይውረድ፣ ኣይውረድ፣ ኣይውረድ እዚኣሲ። እዚ ናይ ሰለስተ ኣርባዕተ ደሞዝ ትብልዮ ዘለኺ እኮ ኣነ መስፍን ኣነ ኣብ ሓንቲ ድለላ እየ ዘእትዎ። ኣታ መስፍን፣ መቸም ነዛ ነብስኻ ልክዕ ከም ድባጅጎ ኢኻ ትሰርዓ። ኣያ መስፍን፣ ነቲ ንጎ ንጎ እንዳ ፖሊስ ኬድካ ትደልዮ ወድኻ ንዑ ዲኻ ትምርዖ ደልያ? ኣታ ቆልዓ። መስፍን ደላላይ እኮ ንኸማይ ወዲ ኸማይ እምበር፣ ዋ፣ ንምሁር ስኳላ ዝጸገበ እኮ ኣየታልሎን እዩ። ንዐአን ደኣ ኣበይ ክትረኽበን? የለን፣ የለን። ኖንጨ። ሓንጣልን መስፍንን እኮ ንደቂ ኣንስትዮ ዲል ከይህቡ ደልዮም እዮም እምበር፣ ኤርትራዊት ጓል ኣንስተይቲ ኣብ ዘበነ ገድሊ ዘሕለፈቶ ቃልሲ ኣዳዕዲዖም ይፈልጡ እዮም። ወላሂ ሳሕ ያ ለማለም፣ ሓቅኺ ኣለኺ። ያ ጀማዓት ልኬር፣ ኣብ ከረን ዘንቢል ኣደይ ከሪባ ትበሃል ኣላ። እንታይ እዩ ዘንቢል ኣደይ ከሪባ? እንታይ ማለት እዩ ዑስማኒኖ? ዋ፣ ከምዚ ናይ ምሕረት ዕትሮን ከምዚ ናይ ቴተ ከብድን ዝጥጥ ዝበለ እዩ። ዑስማን መቸም ኣኺልካ ደድሕረ ከምዚኣ ኢኻ ትብል ከም ጽላሎ። ዋይ፣ ሓባል መጠመቲ እያ ትጓሓል እዩ ዝበሃል፣ ንስኻ ደላይቲ ኢኺ። ኣቲ ጽንሕነ እንዶ፣ ወዶ ዕላሉ። ቀጽል ወዲ ዑስማኒኖ። ዘንቢል ኣደይ ከሪባ ከመይ እያ ነይራ? እንታይ ስለ ተቐምጠላ? እንታይ መሲልኪ ኣሎ? ኣብ እዋን ገድሊ እዩ። ኣደይ ከሪባ በዚ ናይ ከባቢ ከረን ዓንሰባ ሓፋሽ ውድባት ነይራ። ንከተማ ትኣቱ ከላ ቡምባን መጽሔታትን ኣብ ታሕቲ ትገብሮ ኣብቲ ጀንቢል። ብልዕሊኡ ከኣ ትሰፍዮ ነይራ። ኣብቲ ልዕሊኡ ከኣ እንታይ ትገብር ነይራ ሰፍያ? ኣራንሺ፣ ዘይቱን፣ ማንጎስ ትገብሮ ነይራ። ክትሓልፍ ከላ እቶም ፈተሽቲ ሃርገፍገፍ እናበሉ ነቲ ፍሩታ ወስዱ። ወነሳ ሸተት ኢላ ትኸይድ ነይራ። ረእዩ በሉ፣ ብልሓትን ተወፋይነትን ዝነበረን ኣብ ግዜ ቃልሲ ኣዴታትና። ዋይ፣ ሓደ ተጋዳላይ ከኣሲ ብምኽንያት 8 መጋቢት ኣመልኪቱስ ክዛረብ ሰሚዐዮ ኣብ ሬድዮ። እንታይ ኢሉ መስለኩም? ቀደም ኣዴታትናሲ ብጅግንነት ድስዋእ እምበር ብተመን ይኹን ብዓሶ ሓሚሙ ድስዋእ ውላድሲ ኣይሃበኒ ይብላ ነይረን ክብል ብእዝነይ ሰሚዐዮ ባዕለይ። እዋይ፣ ሓቂ ሓይሽ ኣይተነግረለንን እምበር ብዙሓት ቅያ ዘለወን ደቂ ኣንስትዮ እኳ እየን ዘለዋና። ያ ጀማዓት ልኬር፣ ሃገርና ኤርትራ ልዕሊ እቲ ዘለዋ ማዕድን ብዙሕ ታሪኽ ኣሎ፣ ኣይተፋሕረን እምበር። ዑስማን፣ ታሪኽ ከፋሕር። እወ። ድሕሪ ኣብ ሸሓኒ ጌርካ ማይ ጌርካ ከምዚ ንወርቂ ዝእረሲ ነቲ ታሪኽካ ከምኡ ጌርካ ተቕሪቦ ኣሎ። ተቲኖ፣ ክፈሓር ኣለዎ ክበሃል ከሎ ብመልክዕ መጽሓፍ ድዩ ብመልክዕ ተንቀሳቓሲ ስእሊ ድዩ ክስነድ ኣለዎ ማለት እዩ። ሃሎ፣ ኣስመረተይ። ሕረ፣ ሕረ፣ መጻሎ፣ መጻሎ። ኣስመረት ሰይቲ ዓምደይ። ኣይ፣ ኤልዛቤት ጓለይ፣ ከመይ ቀኒኺ? ኣስመረተይ፣ ደሓን ዶ? ደሓን ኢና። ከመይ ቀኒኹም? ኩሎም ደሓን ዲኹም? ኣስመረተይ፣ ከመይ ቀኒኺ? ደሓን ዶ ቀኒኺ? እንቋዕ ደሓን መጻኺ። እንቋዕ ደሓን ጸናሕክን ዘደቂ። እዋ፣ ሓንጣል ደኣ ናበይ ኣቢሉ? ሓንጣል ኣብዚኣ ጸኒሖም ምስ መስፍን። እዋ፣ ምሳሕ ኣይነገርክንኦም ዲኽን? ነጊርናዮም እምበር፣ ብፍላይ መስፍን ብዛዕባ ማዕርነት ናይ ደቂ ኣንስትዮ ወላ ሓንቲ እዩ ዘይተዋሕጠሉ ዘሎ። ኣይ፣ በዓል ሓንጣል እየ፣ በዓል መስፍን እየ ደኣ ኣበይ ከይርድኦም? ኣቲ ሰብኡትና ኮይኖም እዮም እምበር ኣይድሑራት እንድዮም ጓለይ። እወ፣ ብሕልፊ መስፍን፣ ኣቲ ሕሉፍ ሓሊፍዎሲ፣ ጓል ኣንስተይቲ ንሰብኣይ ከተገልግል ዝተፈጠረት እያ እኳ ኢሉና። እሞ፣ እዚ ኢና ዝበልና። ኣንቲ ካብዞም ኩሎም ንሓንጣል ዝቐርቡ ሰባት እኮ ንሕቶ ማዕርነት ዝርዳእ ሰብ ወላ ሓደ እኮ እዩ ዘየለ። የለ። እሞ ኣስመረተይ፣ ምሳሕ ክንቀራርቦ ወላ ጋሽ ድመጹ ኣለዎ እዮም? ሓንቲ ክብርቲ ጋሻ ኣብ ኲናት ዝሰንከለት ተጋዳሊት መሓዛይን ምስ ሓዋ ጸሃየ ዝበሃል ዓዲመዮም ኣለኹ ኣብዛ ብጃ። ውይ ጽቡቕ። እዚኣ ደኣ እሞ ካብታ ምሳሕ ደኣ እዚኣ እንዶ ትዓቢ። ንበዓል መስፍን ከማን ኣፎም ተትሕዘልና። ወረ እቲ ጸሃየስ ትፈልጦ ኢኻ? መን ድዩ? ነዚ ገዛ ተኻርይዎ ዝነበረ እንድዩ። ዋ፣ ጸሃየ፣ ጸሃየና ድዩ? ጸሃየ። እቲ ዝገርመኪ ጸሃየ ኣብ ሕቶ ማዕርነት ደቂ ኣንስትዮ ጽቡቕ መረዳእታ ዘለዎ ሰብ እዩ። ናይ ብሓቂ፣ ገሊኦም ዘቋናጽቡና ካብ ሃለዉ፣ ክብርና ዝሕልዉልና ከም በዓል ጸሃየ ከኣ እንቋዕ መጹልና እምበር። እዋይ፣ መርሓባ። መጺኺ ንግስተይ? በላ እዚኣ ተላላያኣ ንግስቲ ጓል ቀሺ ትበሃል። ሓፍተይ፣ መሓዛይ፣ ኩሉ እያ። ተጋዳሊት ደኣ ሓብቲ ኩልና፣ ሓበን ኩልና፣ ኩርዓት ኩላና እንድያ። ስምዒ እንዶ ተጋዳሊት ንግስቲ፣ እቲ ገድሊ ከለኽንሲ ቡምባ ደርቢኺ ትፈልጢ ዶ? ኢሂ ደኣ ሓቲትካኒ። ኣብዚ ሓደ መስፍን ዝበሃል ሰብኣይ ኣሎሲ፣ ተጋደልቲ ቀደም ቡምባ ኣይኮናን ደርብየን፣ ሱማ እየን ደርብየን ኢሉኒ። ተተ፣ መስፍንሲ ኣየናይ መዓልቲ ጥዑም ዘረባ ክዛረብ ሰሚዕኻዮ ትፈልጥ? ደሓር ከኣ ብዘይ ሞያ ስቕ ኢሉ ብዛ ከተማ ኮለል ዝብልሲ ብድፍረት ብደቂ ኣንስትዮ ተጋደልቲ ክዛረብ? ሓቂ፣ ሓቂ፣ ሓቂ ተጋዳሊት ንግስቲ። ቡምባ ደርቢኺ ትፈልጢ ዶ ኣይትፈልጥን? ማንጁሳይ፣ መን እዩ እሞ ሽምካ? ኣነ ተኽለማርያም ተሳርያም ተተ እበሃል። ርኢኻ ተተ? ኣነ ጥራይ ዘይኮንኩ ገድሊ ኤሪትራ ብዙሓት ጀጋኑ ደቂ ኣንስትዮ እዩ ኣፍርዩ። ቦምባ ምድርባይ ደኣ ቀሊል እንድዩ። ንዓና ጸላኢ ዝድርብዮ ዝነበረ ቦምባ ጌና መሬት ከይዓለበ ከሎ ቆሊብና መሊስና ኢና ንድርብየሎም ኔርና። እዋይ፣ ኣያ መስፍንስ ሓሳዊ ማለት እዩ። ዋ ሓሳዊ። ሆይ፣ እዚ ሓሳዊ እዚ ከርእየኒ። ስምዕኒ እንዶ ንግስቲ፣ ቅድሚ ናጽነት ኣስመራ ተኸቢባ ከላ፣ ብደቂ ኣንስትዮ ዝምራሕ መዳፍዒ ነስመራ ዝሃርማ ነይሩ ይበሃል። እወ፣ ዛህራ ትመርሖ 130 ሚሊ ሜትር መዳፍዕ ካብ ከባቢ ዓዲ ሮስቶ እንኮ ዔላ ተተኲሱ ኤርፖርት ኣስመራ። ሳራ ትመርሖ መድፍዕ ኸኣ ካብ ማይ ውዒ ተበጊሱ ዕላማ ከይሰሓተ ኤርፖርት ኣስመራ ይሃርም ነይሩ። ኣብ ሓንቲ ፈንቅል ዛንታታት ተመክሮ ገድሊ ቅጺ 3 ትብል መጽሓፍ ኣብ ገጽ 263፣ ሳራ ኣብ 1976፣ ዛህራ ድማ ኣብ 1978 ናብ ህዝባዊ ግንባር ከም ተጸንበራ፣ ኣጋጣሚ ኮይኑ ድማ ክልቲኤን ኣብ እንዳ ከቢድ ብረት ተመዲበን ክሳብ መራሕቲ መሳርዕ በጺሐን። ድሕሪ ስርሒት ፈንቅል ድማ ዛህራ ኣብ መድፍዕ 130 ከም መራሒት መስርዕ፣ ሳራ ድማ ኣብ እንዳ ቢኤም ከም መራሒት መስርዕ ኮይነን ከም እተመደባ ኣንቢበ ኣለኹ። ጽቡቕ ኣለኺ። ንሕና ታሪኽ ዝሰራሕናዮ ንስኽን ደቅና ክትወርስኦን ክትዕቅብኦን ኣለክን። ናይ ግድን፣ በቲ ሕድሪ እዩ፣ በቲ ድማ ንዓና ክሕሸና። በሊ ኣርእይኒ፣ ኣበይ እቲ ዓይኒ ምድርኹም? እውይ፣ እዚ ዓይኒ ምድርና ደኣ ኣስካላ ኣለዎ። ከመይ ጌርካ ከም ትኣትውዮ እንድዒ። እዞም ሰብ ትካላት ንስንኩላን ኣብ ግምት ኣየእትዉን ድዮም? እውይ፣ ሓቅኺ። እቲ ፍቓድ ዝህብ ኣካል እውን ነዚ ኣቓልቦ ክገብረሉ ኣለዎ። ወይ መባረክ። ዎ፣ ብርሃነ። ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ እዚ ውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽምከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ ዝውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። ኣያ መስፍን፣ ኣንተ ወይሲ ሓሲኻ፣ ሓሲኻ። እንታይ ድብል ዘሎ እዚ? ሓሲኻ፣ ሓሲኻኒ ይብለካ ኣሎ። ኣንታ ከመይ ሓሲኻ ብልዑ ኢኻ? እንታይ ኢለ ሓሲኻ? ተጋደልቲ ምሽ ቡምባ ይደርብያን ኢልካኒ? እሞ ሕጂ ሓቀይ እንድዩ። ኣብዚ ስንክቲ ተጋዳሊት ሓፍቲ ንፀሃየ መፂኣ ኣላ። እንታይ ክትገብር? ፀሃየ ምስ ሓፍቱ መፂኡ። እወ፣ ንሳ እያ ከማን ቡምባ ከም ደርብያ ነጊራት። እወ፣ እሞ ብዛዕባ ኣይተዛሪብካ ዲኻ? ብዛዕባኻ ኣይተዛረብኳን። ተጋደልቲ ግን፣ ቀደምሲ ኣብ ገድሊ እንከለኽንሲ ቡምባ ደርቢኽን ትፈልጣ ዶ ኢለ ሓቲተ። ንሳ ኸኣ እወ ደርቢና ኢላ ነጊራት። ተተ፣ ብሕጂ ኸኣ ሓቂ ተዛረብ፣ ዳሕራይ ከይድባስ። ኣታ፣ ተተ ደኣ መዕቆሪ ዶ ኣለዎ ወይ ቀደም ተኩስዋ ኣሎ። ኣታ እንታይ ዝበለ ዕንጅልና እዩ ተዋሂብዎ ወደይ እዚ? ኣንታ ቁሩብ ኣይትሓስብን ዲኻ? ሃላይ፣ ሃላይ፣ ዋ ሃላይ። ስልካ እንዶ ይፀርፍ እንዶ። ወረ ክለዓመካ እየ። ወይለካ ሓሰኻ ደንበ ኣብ ዝለምለመሉ። ሕጂ እንታይ ግበር ትብሎ ኣለኻ ንስኻ? ደሓር ንሱ ተበለሲ ንስኻ ዘይበልካዮ ዶ ተዛሪቡ እዩ? እወ፣ ስማ እምበር ቡምባ ይደርብያን ምሽ ኢልካና። እሞ እንታ ተተ ወደይ፣ ኣብ ውሽጥና ዝተዛረብናዮ ንኻልእ ሰብ ዘይንገር። መሳፍንቲ፣ ገለ መህደሚ ዝኾነካ ደኣ ተጣበብ እምበር እታ ጉዳይ ከይዳ እያ። እውይ፣ ኣታ ምስ ተተ ደምከር። ደሓር ከኣ ፀሃየ ምስተን ኣንስቲ ጥራይ ስቕ ኢሉ ምስውስውስውስው ዝብል በጃ ኢልካ። ዋ፣ ኣንታ ፀሃየ ደኣ እንታይ ደሊኻ? ኣይ ምስ በዓል ኣስመረት እንዲ ዝውዕል፣ ኣንታ ሽፉን ምኽዳን እኮ እያ ትተርፎ። በዓል ፈልጥ። ወረ እንታይ ክገብር ይኽእል ሰብ ሒዝልና መፂ? ከይተዓደምካ ዶ ምፅኣይ? ዋ፣ ኣብ ዘሎ ቆምሽጢ በጃ ኢልካ። ቆምሽጢ ኢልካ። ከይደ ክነግሮ እየ። ተተ፣ እታ ንዓባ ንዓ ገለ በሎ፣ ንዓ ገለ በሎ። ሽዳ ተረኺብካ ኣለኻ። ኣብኣ ትደኻ። ዋ። ርክስና እዩ። ስምዑኒ፣ እዚ በዓል እዚ እንታይ ትርጉሙ? እንታይ ሓላፍነት የሰክመና ክንብል ኣለና ብዓብዩ፣ ብዓብዩ። ኣንታ ከተዋጥሩና ዲኹም ጸዊዕኹምና ዋላ ክተምስሑና? እንታይ እዚ ማዕርነት ወዲ ማዕርነት እንታይ ትርጉሙ? እስኪ ሕጂ ሲ ኣዛሚት ብርኒህጎን ዑስማንን ኣወዳዲርካስ እንታይ እዩ ክበሃል? ኣይ፣ መስፍን ከኣ ሓንሳብ ዓርቋብ፣ ሓንሳብ ብርኒህጎ እናበልካ ሰብ እናቋናጸብካ ክትነብር በቃ ኣኺልካ። መስፍን፣ መን ቅልጽም ኣሕበጠ፣ መን ጨጓር ዳንጋ፣ ማዕርነት ከምኡ ኣይኮነን። ሓንቲ ከረድኣካ ዶ በዛ ገዛ? ዑስማን ዝሰርሖ ፉል፣ ለምለም ደፍልሐቶ ካፕሽኖ፣ ምሕረት ዝሰርሐቶ ፋታ ሃገገግ ምስ በለ፣ ተተ ከይዱ ምስ ኣሳሰየ፣ እዚ ዶ ኣይኮነን እቲ ማዕርነት? እቲ ውጽኢቱ ኸኣ ናዝማ መብል ኣሎ። ካብዚ ንላዕሊ እንታይ ትደሊ? ኣብዚኣ ተጋጊኻ። ኣዴና ኣብ ትርሳዕ፣ ኣዴና ኣብ ደኣ ንስኻ ሪኢኻ ኣለኻ ከምዚ ፓስታ ዝበልዑ ልብያት ኣዝሪ እኮ እየን ዘብሎ ዘለዋ። ወላሂ ሓቁ ኣሎ ቴቴ። ያ ጸሃየ፣ ካብ ኩሉ ነደይ ደሃብ ክትርስዓ ሪኢኻ ኣላ። እዚኣስ ሓቅኻ፣ እቲ ውሽጠተይ ተጋግየ፣ ተጋግየ። እምበር እሰን ከምዚ ገይረን እንተደየጽርዮ እኮ ማንም ሰብ ካብ ኣፍ ደገ ምተመልሰ ነይሩ። ኣብዚኣስ ሓቅኻ። እንታይ እሞ፣ ደሃብ ኣጽርያ ምስ ወደአት፣ በዓል መስፍን ከኣ ግዝዖም ረፈጥ ኣቢሎም ማይ ከይደፍኡሉ ኸዱ። ግደፍ ሓንጣል ግደፍ። ዘይትግደፍ ትኹን። ዋ፣ ስማዕ እስከ፣ ሓደ እዋን እዚ፣ ክንዲ ካልኣ ዝኸውን ኣብኡ ረፈጥ ኣቢልካያ ምስ ከድካ፣ ኣንታ ሓንጣል፣ ከነምዝኖ ዶ ትብለኒ ደሃብ? ከተምዝኖ፣ ነብሳ ሕጽረት ቐልቀል። እወ፣ እንታይ ደኣ ደሊኻ? ዋ፣ ዓይንን እዝንን ተሪፍዎ እምበረ፣ ኣይ ወዲ 7 ወርሒ ዳምቡጭ ቆልዓ እንዲ ዝመስል። ኣይ መስፍን፣ እታ ዓንተ ወይን ጸሃየ ዝበልካዮ ሕጂ ዶ ከይደ ክነግሮ? ኣታ እዚ ከበላሽወና ኢና፣ ዓስ በሎ፣ እዚ ከገለ በሎ። ካብ ዓስ በላ ዓስ በሎ ቀልል፣ ባዕልኻ በሎ። እወ፣ ሕጂ ኮነን ትም ምባል። ክኸይድ ዶ ክነግሮ? ኣንተ ተወደይ ብልባምካ። ሕጂ ኮነን ለባም ኢኻ ዝበሃል። ምሽ ኣንተ ወይ ዓሻ ኢኻ፣ ሃላ ኢኻ ትብለኒ ነይርካ። ተጋጌ፣ ተተወደይ ደኣ ለባም፣ በሊሕ፣ ትኩር፣ ኣንበሳ እምበር ኣንታ። ኣየኸየይ፣ ሕጂ ዶ ኮይና ምልምላ? ዋ፣ ኣንታ ሓንጣል ስነ ስርዓት ግበር። ንስኻ እምበር ከፊእካኒ? ኣነ ከፊኤ? ተተወደይ፣ እታ ዝሓስብካያ ግበር። ኣንታ ሓንጣል እንታይ ኢኻ ናይ ስራሕ ቁርፂ ስራሕ? ተተወደይ ነዚ ኣይትስምዓኒ። ንዓሞይ ዘይሰምዑ ክዳን መግዛእ። ኣንበሳ፣ በልዓየታ ግዜ ይትቕተል ሕጂ። ዋ፣ ሓንጣል፣ ግደፍ ንሓዋሩ ክንባተኽ ኢና። ኣበይ እሞ ተጌርካዮ ዶ? ዋ፣ ወይ። ኣንታ ግን ኣብዛ ገዛ ክልተ ክገብራ እያ ኣነ። ኣታ ሰብኣይ እኮ፣ ኣይትኩስ። ፀሃየ! ኣቤት። ኣታ ዝበሉ። ሰዓት ክንደይ ኮይኑ? ሰዓት 3። ሰዓት 3። ፀሃየ፣ ፀሃየ! ኣቤት። ሓደ ነገር እኔ ክሓተካ ደሊ። ብቆ ዝጅምር ቃል እባ ንገረኒ። ቆ ደኣ ቆሎ። ቆሎ? ወይ ፀሃየ፣ ኣንተ ምዕቆ። ተፃዊትልኩ ዶ? ይጸሉል። ንሱ ድዩ እቲ ቡምባ ኣይድርብያን እዩ ዝበለ? እወ ንሱ። እሞ ክዛረቦ ዶ? ዋይ ኣቲ ንግስቲ ሓፍተይ እንታይ ኢልክዮ? ትሓስሪ ባዕልኺ? ዋ እንታይ ኢልክዮ? ኣየነ ሕልኩስ ድዩ? ኣበይ ኢኸ ዝፈልጦ? ኣይትፈልጥዮን ዲኺ? ኣይደላላይን ድዩ? ኩሉ ዓይነት ድለላ እንድዩ ዝድልል፣ ገንዘብ ጥራይ እዩ ሃይማኖቱ። ንኽንደይ ሰባት እዩ እንዳመሓለ እንዳጠሓለ ኣብ ዘይሽግሮም ኣውዲቑ። ጌጋ ክልኣለይ እምበር ጽቡቕ ገይረ እየ ዝፈልጦ። ኣብ መጽሔት ህዝብን ፖሊስን ርኢኽዮ ትኾኒ። ኣንታ ሓቅኻ ወጺኡ ነይሩ ሓደ ግዜ። ብምንታይ ከ ወጺኡ ነይሩ? ክገርመኪ ንስዑድያ ክወስደክን ኢሉ ናይ ፓስፖርት ዶ ናይ መሳለጢ እንዳበለ ንኽንደይ ደቂ ኣንስትዮ እዩ ሒዙ። እሱ እዩ ዝብለካ ናይዚ። ኣብኡ ድየ ርእየዮ ነይረ? ክንድዚ ዝኣክል መታለሊ ክነሱ ንምንታይ ኣብዚ ገዛ ኣእቲኹሞ? እዋይ ኣንቲ እንታይ እሞ ክንገብር፣ እዚ ሓንጣል እዩ ዘእትዎ ዘሎ። እንታይ ከም ዝገብረሉ እንድዒ ክነግረኪ ይክእልኒ፣ ሕልፍ እዩ ዝብለሉ። ኦይ እንታይ ክገብረሉ ደኣ? የስሕቆ ስለ ዝኾነ ካልእ ደኣ እሞ እንታይ ክገብረሉ? ዝገርም እኮ እዩ ጓል። እዚ መጉሃይ እምበር መስሓቂ ኣይኮነን። ደሓር ከኣ ኣብ ልዕሊ ደቂ ኣንስትዮ ክቱር ንዕቐት እዩ ዘለዎ። ሞሽኮት እንታይን ከመይን ኣቢሉ እዩ ዝንዕቐና? ኣንቲ ልክዑ ዶ ከስምዖ? እንታይ ገዲሽኪ ነዚ ክትዛረቢ ኣፍኪ ከተርሲ? ስቕ በሊ በጃኺ ንግስቲ ሓፍተይ። በዓል ዓጢነታት ብዋጋ ደምና ዘረጋገጽናዮ ማዕርነት ከቋናጽቡኻ ከሎ ከመይ ደምካ እዩ ዝፈልሓካ? ደሓን ደሓን ንግስትየ፣ ኣብዚ ኩልና ተኣኻኺብና ሹሽ ምስ በልና እኮ ክሰዓር እዩ። ሓቅኺ ኣስመረተይ፣ ሽሽ ክንብል ኢና ምሽ? ወይለከይ መዓልትና እንድዩ ንፍተል እምበሪ ኩልና ተኣኻኺብና ኣብዚ። ተተ። ኣቤት። ንዓበል ንመሓል ለምለም ጸውዓየን። ንቐራርቦ እሞ ኩልና ንተኣኻኸብ ኣብዚ ንቐራርቦ። ኣሃ፣ ሕረ ሕረ። ለምለም። ዝሓወይ፣ ወቓሕ ኢልካኒ። ሸሪፎ ዲኻ? ተጋጊኺ ኣለኺ ሓብተይ። መልክዕ ኣብ ዕዳጋ ድዩ ዝጸንሕ ዝበሃል? እንተ ተጋግየ ሶሪ። መስፍን፣ ካብዚ ኩሉ ብዘሎ ሰብስ ከመይ ገይራ ንዓኻ ፈልያ ፈሊጣትካ? ሰብ ኣበይ ይፈልጦ ይበሃልን። እንታይ ኢኻ ክትብል ደሊኻ? እወ ቁሩብ ሕሰብ። ብገለ ስራሕ ድለላ ናብቲ መዓስከር ደንደን ኬድካ ነይርካ ከይትኸውን። ኣነ ሎሚ ኣይኮንኩን ዝፈልጦ። እንተ ዘይተጋግየ ቅድሚ 44 ዓመት እየ ዝፈልጦ። ስምዕኒ እንዶ፣ ወዲ ዓድና ድዩ? ወዲ ዓድናስ ኣይኮነን። ሓቀይ እዚ መስፍን ድዩ ሽሙ? ኣዲ፣ እዛ ብርኩታ ገለ ኣላታ። እወ፣ መስፍን እዩ ዝበሃል። እንታይ መሲልዋ ኸውን? ቅድሚ 44 ዓመት እኮ ሰብ ተወሊዱ፣ ዓብዩ፣ ተመርዕዩ፣ ደቁ ደቁ ዝርእየሉ እዋን እኳ እዩ። እንታ ጓል ናይ ርእሲ ማህረምቲ ዳ ከይህልዋ? ሓቀይ መስፍን ኣብ መስርዕ ጓል ሓጂ፣ ሳልሰይቲ ጋንታ፣ ቀዳማይ ሓይሊ፣ ቦጦሎኒ 2 ዶ ኔርካ? እዛ ሸሪፎ ትብል ሳጓ፣ ወዲ ኮማንድስ ከውጻልካ ትዝክሮ ዶ? ኣብ ምዝላቕ፣ ወርሒ ሕዳር 1978 ኣብ ዒላ በርዕድ ከቢድ ውግእ ኣካይድና። ሓቂ ሓይሽ፣ ሰብ ምስ ሓጺን እዩ ተራጺሙ። ሽዑ መስፍን ማለት ሸሪፎ ወዲ ጋንታና እዩ ነይሩ። ነቲ ኩነታት ግን ክጻወሮ ኣይከኣለን። ኣብቲ ጽንክርቲ ኩነታት መስፍን ምስ ካልኣዩ ገዲፎምና ሃዲሞም። ብድሕሪኡ ኣበይ ከም ዝኣተወ ዝፈልጥ ኣይነበረን። እሞ ብድሕሪኡሲ ዝኾነ ደሃይ ነበረኩምን ማለት ድዩ? ኣብዚ ቀረባ ግዜ ኣብ መዓስከር ደንደን ዝርከብ መራሒ ጋንታና ዝነበረ ገሬ፣ ኣንቲ ጓል ቀሺ፣ ንሸሪፎ ኣብ ሓይልና ዝነበረ ትዝክርዮ ዶ ኢሉኒ። ድሕሪ ክንደይ ዘኪረዮ። እህ እሞ ንሱ ኢለዮ። ኣብ ፒያሳ ሚኪኤለ ደላላይ ኮይኑ ርእየዮ ኢሉኒ። መስፍን፣ ሎሚ ኣብ ዓለም ኣብ ትሕቲ ጸሓይ ዝኽወል ነገር የለን። እምበኣር ቆርበት በጊዕ ተኸዲንካ ኢኻ ተታልለና ነይርካ? ኣያ መስፍን፣ ትትኩስ ነርካ ስኻ? ዶስ ሱማ ትደርቢ ነርካ? እዩ።